ዓወት ገድሊ ህዝቢ ኤርትራ ፍትሓዊ ዕላምኡ ንምዕዋት ከማዕብሎን ከደልድሎን ዝኸኣለ ብቕዓት ምንባሩ ህዝባዊ ግንባር ንዲሞክራስን ፍትሕን ብምኽንያት ባሕቲ መስከረም መበል 53 ዓመት ምጅማር ብረታዊ ተጋድሎ ህዝቢ ኤርትራ ኣብ ዘውጽኦ መግለጺ ሓቢሩ። ኣብ ታሪኽ ደቂ ሰብ ዓወት ውጽኢት ብቕዓት ጥራይ ምዃኑ ዝጠቐሰ እቲ መግለጺ፣ ዓወትና ግድን ዝኾነ ታሪኻዊ ጽሕፍቶ ስለ ዝነበረ ዘይኮነስ፣ ንዓወትና ግድን ክገብሮ ዘኽኣለ ስነ ሓሳባውን ፖለቲካውን ብቕዓት ስለ ዘማዕበልና፣ ከምኡውን ሓድነትን ጽንዓትን ህዝቢ ኤርትራ ዘማዕበለ ሃገራዊ ቃልሲ ዝወደበን ዝመርሐን ሓያል መሪሕ ውድብ ስለ ዝሃነጽና ከም ዝኾነ ኣስሚሩሎ። ህዝባዊ ግንባር ብቑዕ መሪሕ ውድብ ኮይኑ ንሓርነታዊ ቃልሲ ህዝቢ ኤርትራ ናብ ዓወት ክመርሖ ዝኸኣለ ብቐዳምነት ቅኑዕ ስነ ሓሳባውን ፖለቲካውን መስመር ስለ ዝሃነጸን ዘማዕበለን እዩ ዝበለ እቲ መግለጺ፣ እቲ ገዚፍ ፖለቲካውን ወተሃደራውን ሓይሊ ህዝባዊ ግንባር መርኣያ ናይቲ ረቂቕ ናይ ሓሳባትን ውዳበን ሓይሉ ምንባሩ ብምምልካት፣ ህዝባዊ ግንባር ሰፊሕ ደገፍን ተሳታፍነትን ህዝቢ ኤርትራ ከረጋግጽን ኣእላፍ ኤርትራውያን መንእሰያት ኣእሚኑ ብጅግንነት ከቃልስን ከዕውትን ዝበቕዐ ንሃገራዊ ዕላማ ዝተወፈየ ረብሓ ህዝቢ ዘቐድም ናጻ ሃገራዊ ዲሞክራስያዊ መስመር ስለ ዝወከለ ከም ዝኾነ ኣነጺሮም። መግለጺ ህዝባዊ ግንባር ንዲሞክራስን ፍትሕን ኣብ መወዳእታ ቀንዲ ዕላማ ታሪኽና ምዝካርን ምስትምሃርን እምበኣር፣ ኣብ ዝሓለፈ ታሪኽ ንምንባርን ብዓወታቱ ንምንያትን ዘይኮነስ፣ ሓድሽ ታሪኽ ንምስራሕ ደራኺ ብምግባሩ፣ ህያውነትን ቀጻልነትን ሃገራዊ ታሪኽና ንምርግጋጽ ከም ዝኾነ ብምግላጽ፣ ናይቲ ብባሕቲ መስከረም ዝፈለመ ሓርነታዊ ሰውራ ናይ መወዳእታ ዕላማ፣ ህዝቢ ኤርትራ ማዕረቲ ንናጽነቱ ዘካየዶ ጽኑዕ ገድልን ዝኸፈሎ ክቡር መስዋእትን ተሓቢኑ፣ ብራህዋን ፍትሕን ዝነብረላ ስልጥንቲ ኤርትራ ምህናጽ ስለ ዝኾነ፣ ኣብ ማዕርነት፣ ስኒትን ደሞክራስን ዝተመስረተት ሓያል ሃገር ብምህናጽ፣ ሕጂ እውን ማዕረ ታሪኽና ኮይንና ቀጻልነት ታሪኽና ከነረጋግጽ ንሕተት ምህላውና ኣመልኪቶም።